ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ እውን ንኹልና ተዕብየናን ትጠቕመናን ዝበልኩ ኣርእስቲ ሒዘልኩም ቀሪበ ኣለኹ። ናይ ሎሚ ኣርእስትና እምበኣር ኩልና ነብስና ንፍትሸላ እያ ክትከውን፣ እሱ ጥራይ ከይከውን ንኹልና ክሕግዘና ዝኽእል ሜላታትን ምኽርን እየ ክህብ ክፍትን። ኣብ ኤርትራ ካብ 91 ንደሓር ክነስተብል ከለና ዝበዝሐ ሰብ ትምህርቲ ክመሃር ዕድል ረኺቡ እዩ። ቀዳማይ ክፍሊ ክሳብ 11 ክፍሊ ድማ ብሕጊ ኩሉ ሰብ ይኸይድ ነይሩ እዩ። ክሳብ ኣነ ዝመሃረሉ ዝነበርኩ ግዜ እቲ ትምህርቲ ደረጅኡ ጽቡቕ ስለ ዝነበረ ጽቡቕ ዝኾኑ ንፉዓት ዝኾኑ ተምሃሮ ክፈርዩ ክኢሉ። ድሕሪ 2000 ግን እቲ ኣካዳሚ እናተቐየረ ስለ ዝኸደ እናደኸመ ከይዱ። እቲ ትምህርቲ ክሳብ 11 ምብጻሕ ኣይተረፈን። ስለምንታይ ደኣ ኣልና 11 ዓመት ተማሂርና ከለና ደረጃ ፍልጠትና ክውሕድ ዝኽእል ዝብል ሕቶ ክመጽእ ይኽእል እዩ። ስለምንታይ ሓደ ሰብ ክንድዚ ተማሂሩ ፍልጠቱስ ከምቲ ዝድለ ከይከውን ዝኽእል ንዝብል ሕቶ ንምምላስ ቤንጃሚን ፍራንክሊን ዝበሃል ቀደም እንታይ ኢሉ? ሰለስተ ዓይነት ኣመሃህራ ኣሎ ኢሉ። ንሓደ ሰብ ሓበሬታ ክትነግሮ ትኽእል ኢኻ። እቲ ሓበሬታ ድማ ክርስዖ እዩ። ንሓደ ሰብ ድማ ኮፍ ኣቢልካ ክትምህሮ ትኽእል ኢኻ። ተምሂርካዮ ኣብ ክላስ ማለት እዩ፣ ክዝክሮ ይኽእል፣ ሜይቢ ገሊኡ ክዝክሮ ይኽእል። እታ ዝበለጸት ፍልጠት ግን ንሰብ ኮፍ ኣቢልካ ከተርእዮን ክትምህሮን እንተኽኢልካ እዩ ይብል። Teach me, tell me, I forget. Teach me, I may remember. Involve me and I will never forget እያ ትብል እታ ጥቕሲ ካብ ቤንጃሚን ፍራንክሊን። ስለዚ ንሰብ ሰለስተ ዓይነት ደረጃታት ናይ ትምህርቲ ክህልዎ ይኽእል እዩ። እቲ ዝለዓለ ደረጃ ኣገባብ ትምህርቲ ተተማሂሩ ድማ እቲ ፍልጠት ንነዊሕ ክጸንሕ ይኽእል። ስለዚ ናይ ሎሚ ትምህርቲ ነዚ ኩሉ ብኸመይ ክንመሃሮ ከም ንኽእል ኣብ ናትና ግዜ ብናትና ጥበብ እየ ከርኢ ክፍትን። ቀጥታ ናብታ ትምህርቲ ክንከይድ። እምበኣር ናይ ሎሚ ኣርእስቲ ትምህርትና Techniques to learn practical knowledge እያ ትብል። ሓደ ተግባራውን ውፅኢት ዘለዎን ዕሙቕ ዝበለ ርድኢት ናይ ነገራት ናይ ሓደ ኣርእስቲ ፍልጠት ክህልወካ ተኾይኑ ከመይ ጌርካ ክትረኽቦ ትኽእል፣ ብኸመይ ነቲ ከስርሓካን ከዕውተካን ዝኽእል ደረጃ ፍልጠት፣ ሓበሬታን ፍልጠትን ክንፈላልዮ ክንክእል ኣለና። ብዙሕ ሓበሬታ ስለ ዝፈለጥካ ወይ ብዙሕ ሓበሬታ ስለ ዘለካ ፍልጠት ኣለካ ማለት ኣይኮነን። ክንጋገ የብልናን። ምኽንያቱ ትሪኦ ኢኻ ሓደ ሓደ ሰባት ብዙሕ ነገራት ኣንቢቦም ብዙሕ ይፈልጡ፣ ግን ህይወቶም ክቕየር ኣይትሪኦን ኢኻ። ፍልጠት ማለት ግን ህይወትካ ክቕይር ዝኽእል ምስ ዝኸውን ጥራይ ፍልጠት ዝኸውን። ስለዚ ኣብዚ ናይ ሎሚ ትምህርቲ ብኸመይ እቲ ንህይወትና ክልውጥ ዝኽእል ፍልጠት ካበይ ክርከብ ከም ዝኽእል እየ ክሕብር ክፍትን። ናምበር ዋን፣ ምስጢር ወይ ሎጂክ ወይ ከምዚ ሲክሬት ኣይኮነን። ቀዳማይ ፍልጠት ካብ ቤት ትምህርቲ ከይድካ ካብ ገለመለ ዘይኮነ ካብ ምንባብን ምስማዕን እዩ ዝመጽእ። እዚኣ ዕሽሽ ክንብላ የብልናን። ክንዲ ምንታይ ግዜ ሰሚዕናያ ኣለና ብዘየገድስ ሓቂ ክደጋገም ናይ ግድን ስለ ዝኾነ እዩ። So the number one technique is reading and listening. So books have power to guide you when lost. መጽሓፍቲ ሲ መንገዲ ኣብ ዝጠፍኣካ ግዜ መንገዲ ይሕብሩኻ። ሓይልኻ ኣብ ዝደኽመሉ ግዜ ዘተባብዕ ሓይልን ዘነቓቕሓካ መንፈስን ይህቡኻ። ከምኡ ድማ ኣንፈትካ ኣጥፊእኻ ናብዝን ናብትን ኣብ ትብለሉ ድማ ኣንፈትካ ኣለሊኻ ብቕልጡፍ ከም ትኸይድ ይገብሩኻ። ከምኡ እውን ማዕበል ኣብ ዝመፀሉ ንማዕበል በዲህካ ጃልባኻ ንኸተመዓራርን ንኽትቅፅልን ይሕግዘካ። ስለዚ ኩሉ ዓይነት መፅሓፍቲ እዩ ዘሎ። ካብ መፅሓፍቲ ንላዕሊ ሃብቲ የለን። ብዙሓት ሰባት መፅሓፍቲ ክብሉ ከለኹም ቀልጢፍኩም ነብስኹም ሕማቕ ይስምዓኩም ይፈልጥ እየ። ምኽንያቱ ብትግርኛ ብዙሕ መፅሓፍቲ ክንትርጉምን ክንፅሕፍን ኣይከኣልናን ኣለና። እዚ ድማ እንታይ ይገብረና? ዘንበብናዮ መፅሓፍቲ ውሑድ እዩ ኮይኑ ስለ ዝስምዓና ኣነስ ከንብብ ኣይከኣልኩን ዝብል ኣለና። ኖ፣ እዚ ትምህርቲ ናተይ እውን ተኸታቲልኩም ተሪኢኹሞ ልክዕ ከምቲ ዓበይቲ መፅሓፍቲ ከም ዘንበብኩም ከይትቆፅሮ ትኽእሉ ኢኹም፣ ግን ብዙሕ ፍልጠት በቋራጭ ክህበኩም ይፍትን ኣለኹ። ስለዚ ዕትብ ኢልካ ነዚ ምክትታል እውን እሞ ኸዓ ቀፃሊ ነዚ ኣነ ዘውርዶ ዘለኹ ከክልተ መዓልቲ ድዩ ሓደ መዓልቲ ድዩ ነዚ ክትከታተል እንተኽኢልካ፣ ካልእ ከምዚ ዝመስል ክትከታተል እንተኽኢልካ ወይ እንተኽኢልኪ ግዲ የብልክን። ፍልጠትኪ እናረኣኽዮ እናረኣኻዮ ይዓዝዝን ይዓብን ከም ዘሎ ግን ፍልጠት ንክኸውን ደጊምካ ክትሪኦ፣ ከተስተብህለሉ፣ ብቓላትካ ክትዛረበሉ፣ ክትገልጾ ክትክእል ኣለካ። ድሕሪኡ ኢኻ ፈሊጥካዮ ዘለኻ። ልዕሊ ኩሉ ድማ ክትነብሮ እንተጀሚርካ እቲ ፍልጠት ከይተዛረብካ ብተግባር ሰብ ከይነገርካዮ ፈሊጥዎ ኣሎ ካባኻ ማለት እዩ። ስለዚ መፅሓፍቲ መንገዲ ኣብ ንስእነሉ መንገዲ የርእዩና። እንታይ ማለት እዩ? ናብ ሓደ መንገዲ ክትከይድ ተደሊኻ ቀዳማይ መፅሓፍቲ እንተንበብካ ፅቡቕ እዩ። ናብቲ ትኸዶ ዘለኻ መንገዲ መንገዲ ክነግሩኻ ይኽእሉ። ሓይልኻ ኣብ ዝደኽመሉ ሓይልኻ ዘበራትዑ መፅሓፍቲ ምንባብ ከድልይ እዩ። ኣንፈትካ ኣብ ዝጠፍኣካ ኣንፈትካ ከፍልጡኻ ዝኽእሉ መፅሓፍቲ፣ ከምኡ ድማ ማዕበል ብርቱዕ ህይወት ክቀያየር ከሎ ነቲ ዝኸይድ ዘሎ ማዕበላት ኣህዲእካ ልዕሊኡ ኮይንካ ክትከደሉ ትኽእል ዘርእዩ መፅሓፍቲ ምርኣይ ኣገዳሲ ይኸውን። Reading provides you with insights and wisdom that can change your life or achieve your goals. ኣብ ህይወትካ ክትበፅሖ ዝደለኻ ዕላማ፣ ክትሃርሞ ዝደለኻ ሽቶ፣ ትኸዶ ዘለኻ ጉዕዞ፣ ክትልውጦ ዝደለኻ ህይወት ተለካ መፅሓፍቲ ነዚ ዝኾኑ እውን ኣለዉ። ስለዚ ነዞም መፅሓፍቲ እዚኣቶም ናብቲ ክትከዶ ዘለኻ ብሕፅር ዝበለ በቋራጭ፣ እቲ መፅሓፍ ዝፀሓፈ እኮ ንነዊሕ ካብ ዝተመከሮ ናይ 10 ዓመት፣ ናይ 15 ዓመት፣ ናይ 20 ዓመት ኣዋህሊሉ እዩ ዝቕርበልካ ዘሎ። ክሳዕ ክንደይ ፀጋ እዩ መፅሓፍ ምንባብ። የስ፣ እንታይ ዓይነት መፅሓፍ ኣገዳሲ እዩ። ኩሉ ዓይነት መፅሓፍ ኣይኮነን ከምዚ ዓይነት ፍልጠት ዝበካ። ብዙሕ መፅሓፍቲ ድማ ኣሎ። እዚኣ ስትሪክት ክነግረኩም ዝደሊ ወይ ከዓ ነፂረ ክነግራ ዝደሊ፣ ኩሉ መፅሓፍ ኣይኮነን ኣብ ህይወትካ ክዕውተካ። መፅሓፍቲ ኣሎ ከሕምመካ ዝኽእል። ምኽንያቱ ኩሉ ዝተፃሕፈ ሓቂ ከይመስለኩም፣ ኩሉ ዝተፃሕፈ ድማ ዝጠቕመኩም ወይ ዝጠቕመና ከይመስለና ክንጋገ የብልና። ብዙሕ መፅሓፍቲ ኣሎ እንተዘየንበብካዮ ዝምረፅ። ኣነ ከምኡ እየ ዝብል። ኣነ ብፍላይ ዘንብቦ መፅሓፍ ብጣዕሚ እየ ተገዲሰ ዝኣልዩ ዝርእዮ። ግዜይ ከጥፍኣሉ እንድሕሪ ኮይነ ቅድም ክፈልጦ ኣለኒ፣ ከርብሓኒ ዶ ኣየርብሓንን። ኣየርብሓኒ እንተኮይኑ ቀልጢፈ እየ ዝኣልዮ። ኣብዚ ግዜ እዚ ብፍላይ ዘየርብሓኒ ዝኾነ ፅሑፍ ከንብብ እውን ኣይደልን እየ። ምክንያቱ ዓይነይ ግዜይ ኩሉ ኣገዳሲ እዩ ንዓይ። ስለዚ እታ ዘንብባ መፅሓፍቲ ካብ ሓደ ዘየርብሓኒ መፅሓፍ እቲ ዘንበብኮ ክደግም ከለኹ ኣመና ዕጋበት ይስምዓኒ። ስለዚ እዚ እውን ክንሕዞ ኣለና። ኣበይ እዩ ከ ዝርከብ እዚ ነገራት እዚ? ብኸመይ ከ ንረኽቦ እዚ ፍልጠት እዚ እንተኢልና፣ ቀዳማይ ዝተፈላለዩ ዓይነት መፅሓፍቲ፣ ብፍላይ ድማ ኣብ ፐርሰናል ዴቨሎፕመንት ወይ ውልቃዊ ዕቤት ዝበሃል ኣብቲ ክትዓብየሉ ወይ ክትዓብየሉ ትደሊ ዘለኻ ኣርእስቲ ንላዕሊ ገፅካ ንላዕሊ ገፅካ ሓፍ ከብሉኹ ዝኽእሉ ዓይነት መፅሓፍቲ ከነንብብ ኣለና። ካልእ ኮርሳት ክንወስድ ኣለና። ኮርስ ክበሃል ከሎ ካብ መፅሓፍ ንላዕሊ እዩ። መፅሓፍ መንገዲ ክነግረካ ክእል፣ ግን ትኽክል ከየርእየካ ይኽእል እዩ እቲ መንገዲ ናበይ ክትበፅሕ ከም ዘለካ። እዚ ኮርስ ንብሎ ዘለና ግን ኩሉ ግዜ ናብቲ ትኸዶ ዘለኻ ብትኽክል ከብፅሓካ፣ ናብቲ ክትሃርሞ ዘለኻ ሸቶ እውን ከቅርበካ ይኽእል እዩ። ዩቱብ፣ እዚ ቪድዮ ናተይ ምናልባት፣ I don't know፣ ክንዲ ዓበይቲ መፅሓፍቲ እየ ይብለኩም እየ፣ ግን ንክጅምር ፍልጠት፣ ኣንፈት ናይ ፍልጠት ንክትሕዝ እኹል ትሩፍ እየ ዝብል። ምክንያቱ ኣነ ንባዕለይ ብዙሕ መፅሓፍቲ ኣንቢበ ኣለኹ፣ ቀፃሊ እውን ኣብ ምንባብ እየ ዝርከብ። ነቲ ዘንበብክዎ ንዑ ፅሙቕ ኣቢለ ንሰብ ክጠቅም ከም ዝኽእል ገይረ እየ ዘቕርቦ ዘለኹ። ስለዚ ከም መተካእታ ናይ መፅሓፍ ዘይኮነ፣ ግን ናብ መፅሓፍቲ ክሳብ ትኸዱ ነዚ እውን ወይ ካብ ጎኒ ጎኒ ናይ መፅሓፍቲ ብፅሙቕ ዝበለ ሓበሬታ እውን ክትመሃሩሉ ትኽእሉ። ከምኡ ድማ ብሎግስ ከዓ ኣለዉ ክትመሃሩሎም ትኽእሉ። ገለ ካብቲ ብዙሕ ግዜ ዝሕተቶ ትፈትወን መፅሓፍቲ ወይ ክነንብቦ ዘለና እዩ ትብሉኒ። ናምበር 1፣ Rich Dad Poor Dad፣ ሃብታም ኣቦ ድኻ ኣቦ ትብል ብሮበርት ቲ ኪዮሳኪ ዝተባህለ ዝተፃሕፈት ዓባይ ናይ ውልቃዊ ዕቤትካ ንክትጎናፀፍ፣ ቁጠባዊ ሓርነት ንክትጎናፀፍ ተርኢ ዓባይ መፅሓፍ ኣላ፣ ኣንብብዋ እዚኣ። ካልኣይቲ Success Principles ትብል ባይ ጃክ ካንፊልድ፣ እዚኣ እውን ብጣዕሚ ኣብ ዓወት ኣብ ህይወትካ ንክትበፅሕ ዓቢ ሓገዝ ኣለዋ። ማይ ፌቨሬት ናተይ መፅሓፍ ድማ ኣልከሚስት ባይ ፓውሎ ኮሄሎ ዝተፃሕፈት እያ። እዚኣ ድማ ሕልምኻ ንምፍላጥ ኣዝያ ሓጋዚት መፅሓፍ፣ ከምኡ ድማ እቶም ንብዙሓት ኣብ ቁጠባዊ ህይወቶም ወይ ብገንዘብ ክህብትሙ ዓብዪ ኣበርክቶ ዝገበረት መፅሓፍ፣ መወዳድርቲ እውን ዘይብላ Think and Grow Rich ትብል ብናፖሊዮን ሂል ዝተፃሕፈት ጥንታዊት መፅሓፍ እያ። እዚኣተን ከም ኣብነት፣ ካልእ እውን ብዙሕ መፅሓፍቲ ኣሎ። ናምበር 2፣ ኣገዳሲ ፍልጠት ኣብ ህይወትካ ናብቲ ትደልዮ ከብፅሓካ ዝኽእል ፍልጠት ኣበይ ዝርከብ? ካብ መፅሓፍቲ ወፃኢ ሜንቶር ወይ ኮች፣ ኣሰልጣኒ ወይ ደጋፊ ወይ ኣማኻሪ እቲ ዝድለ ፍልጠትን ጥበብን ክህበካ ይኽእል እዩ። ኣብ ህይወት ሓደ ነገር ከተስተብህሉ ክሓተኩም እየ። ዓበይቲ ፕሬዚደንታት፣ ዓበይቲ መራሕቲ ናይ ቢዝነሳት፣ ማናጀርስ ኦር ቢዝነስ ሊደርስ፣ ዓበይቲ ቻምፒዮናት ናይ ስፖርት፣ ከምኡ እውን ዓበይቲ ኣርቲስትስ፣ ደረፍትን ተዋሳእትን እንተሪእና፣ ሓደ ነገር ንኩሎም ሓደ ረቋሒ ኣለዎም። ኣብቲ ዝለዓለ ጥርዚ ክበፅሑ ከለዉ ኩሎም ኣሰልጠንትን ደገፍትን ኣለዎም። እንታይ ማለት እዩ? ንሳቶም ኣሰልጠንትን ደገፍትን እንተለዎም ኮይኑ፣ ንስኻ ወይ ኣነ መን ኮይንና ኢና ደኣ ደጋፊ ዘየድልየና? ነቶም ዓበይቲ ኣብቲ ዝለዓለ ሊግ፣ እቲ ዝለዓለ ጥርዚ ዘለዉ ንሶም እውን ደጋፊ ዘድልዮም እንተኮይኑ፣ why not us? ስለዚ ኩሉ ግዜ ደጋፊ ክንደሊ ኣለና። ሜንቶር ዝኾነና፣ ኮች ዝኾነና ምንዳይ ዓቢ ልቦና እዩ። እንታይ ኸ ሜንቶር ወይ ከዓ ኮች እንታይ ክንብል ንኽእል? If you cannot see where you're going, Ask someone who has been before and can help you find your way. ኣብ ሓደ መንገዲ ኣንፈትካ ኣብ ዝጠፍኣካ ግዜ ናበይ ትኸይድ ኣለኻ፣ እንታይ እዩ ድሌታትካ፣ ሕልምታትካ፣ ባህግታትካ፣ ኣበይ ክትዕወት ትኽእል ኣብ ዝጠፍኣካ ግዜ ሰብ ድለ፣ ነዚ ናትካ ኩነታት ዝርድኦ፣ ቅድሚ ሕጂ ኣብኡ ዝነበረ ንባዕሉ ግን ኣለልዩ ካብኡ ሓሊፉ ክዓቢ ዝኸኣለ። ሜንቶር ማለት ኤግዛክትሊ እዚ እዩ። እቲ ንስኻ ክትሪኦ ዘይከኣልካ ጸጋታት ናይ ህይወትካ፣ እቲ ንስኻ ክትሪኦ ዘይከኣልካ ክእለታት ናይ ህይወትካ ርእዩ በዚ ኺድ ናብዚ ኪድ ዘይኮነስ መንገድታት ከመይ ገይሩ ንሱ ዝረኸበን ከም ዝረኸቦን ከመይ ጌርካ ንስኻ ክትረኽቦ ከም ትኽእልን ከተባብዓካ ዝኽእል ማለት እዩ ሜንቶር። ስለዚ ሜንቶር ምርካብ ሓጋዚ እዩ ኣብ ህይወት። ካልእ a mentor is someone who sees more talent and ability within you። ካልእ ድማ ሜንቶር ዝበሃል ኣብ ውሽጥኻ ንስኻ ዘይስተብሃልካሉ ክእለትን ጸጋታትን ኣጉሊሑ ኣርእይካ፣ ሄይ እዚ እኮ ኣለካ፣ በዚ ክትዕወት ትኽእል ኢኻ። ምኽንያቱ ዓወት ዝረኣየ ንባዕሉ ኣብ ዓወት ዝበጽሐት ንባዕላ ስለ ዝኾነት ንዓኺ ወይ ንዓኻ እውን ክሕግዝ ዓቕሚ ኣለዎ፣ ምኽሪ እውን ክበካ ይኽእል። Then you see yourself help you find out, helps bring it out for you። ነቲ ዘለካ ጸጋታት ንኽትጥቀመሉ ኣብ ዓለምና መጺኡ ድማ ኣበርክቶ ንኽገብር ዝሕግዘካ ማለት እዩ። እዚኣ ኸኣ ካብ ቦብ ፕሮክተር ዝመጸት ጥቕሲ እያ። እታ ሳልሰይቲ ኤክስፒሪየንሻል ለርኒንግ ይብልዋ። እዚኣ ንዓይ ማይ ፌቨሪት ትምህርቲ እያ። እዚኣ እንታይ እያ? ነገራት ኣይትንገሮም፣ ኣይተንብቦም፣ ኮፍ ኢልካ ኣብቲ ዘለዎ ቦታ መጺኻ ምስቶም ክኢላታት ኣብዚ ዓውዲ እዚ ክትዋሳእ ከለኻ ትቐስሞ ትምህርቲ። This is one of the highest level ኣብ ትምህርቲ ክትሪኦ ከለኻ እቶም ዝለዓሉ ነቲ ንሳቶም ዝጸሓፍዎ ነቲ ንሳቶም ዝገበርዎ ምርኣይ ጥራይ ዘይኮነስ ምስኦም ብኣካል ተራኺብካ ክትዋሳእ፣ ንሳቶም ክምህሩን ክዛረቡን ከለዉ ክትሓቶምን ክትምልስን ኣብ ትኽእለሉ ግዜ እቲ ናትካ ፊሊንግ ትምህርቲ ምስቲ ኤክስፒሪየንስ ሽዑ ትገብሮ ዘለኻ ተመክሮ ዝለዓለ ደረጃ ናይ ፍልጠት ክህልወካ ይኽእል። እቲ ኣብ ከምዚ ደረጃ ትሰምዖ ፍልጠት እውን ኣብ ርእስኻ ይስመር እዩ፣ ምኽንያቱ ኮንቴክስት እውን ስለ ዘለዎ። ስለዚ ብዙሕ ሕቶታት ኣብ ህይወትካ ዘለውን ብቐሊሉ ክትሓትትን ክምለሰልካ። ስለዚ እዚ ናይ ኤክስፒሪየንስ ለርኒንግ ሓደ ካብኣቶም ሰሚናር ወይ ኮንፈረንስ ክኸውን ይኽእል። ኣብ ኮንፈረንስ ክትከይድ ከለኻ ብዙሕ ረቋሒታት እዩ ዘሎ። ቀዳማይ እንታይ እዩ? ኣብቲ ሰሚናር ሓደ ኣብቲ ዓውዲ ዝለዓለ ክእለት ወይ ከዓ ኣብቲ ትኸደሉ ዘለኻ ፊልድ ብዙሕ ፍልጠትን ተመክሮን ዘለዎ ሰብ ወይ ሰባት ብዙሓት እዮም ዝመፁ። ካልኣይ እቶም ኣብኡ ዝሳተፉ ሰባት ኣገደስቲ ባእታታት እዮም። ምኽንያቱ ከም ናትካ ከም ናትኪ ዓቢ ሕልምን ዓቢ መንገድን ዝፅበዮም ዘለዉ ኣብ ናትካ ጉዕዞን ኣብ ናትካ ክፋል ናይ ህይወትን ዘለዉ እዩ። ስለዚ ሰሚናራት ወይ ኮንፈረንሳት እቲ ቀንዲ ኣድቫንቴጅ ናቱ እቲ ትመሃሮ ፍልጠት ዓብይ እናኾነ ከሎ እቶም ኣብኡ ትረኽቦም ምሳኻ ክመሃሩ ዝመፁ ሰባት ድማ ኣገዳሲ ባእታ እዩ። ፀኒሐ ከርእየኩም እየ ኣብዚ። A seminar is where an expert pours years of experience and wisdom in a few hours. It also provides a chance to ask and connect. እቲ ክኢላ ወይ እቲ ፍልጠት ዘለዎ ሰብ ዓቕሙ ምሳኻ ኣብ ቅድሜኻ ኮይኑ ምሃብ ጥራይ ዘይኮነ እትኻ ኣብቲ ኮንፈረንስ ኣብዚ ቀረባ ሓደ ዓብዪ ኮንፈረንስ ከይደ ነይረ፣ ስእሊ እውን ፖስት ገይረ ነይረ። ኣዝዩ ክቡር እዩ ነይሩ፣ ግን ኣብኡ ዓበይቲ ክኢላታት ኢቭን ኣብ ቴሌቪዥንን ገለን ትሪኦም ዓበይቲ ሰለብሪቲ እዮም መፂኦም ነይሮም። እንታይ እዩ እዚ? እቲ ናቶም ፍልጠት ይህቡኻ ጥራይ ዘይኮነ ቀሪብካ ንክትሓቶም እውን ዕድል ኣለካ። ምክንያቱ ዓበይቲ ሕቶታት ክህልዉኻ ይኽእሉ እዮም። ኣብ ስፖት ንዕኦም ንክትሓትት ክንደይ ኮለል ካብ ትብል ብቐሊሉ ሕቶታትካ ክምለሰልካ ይኽእል። And this one a big advantage. Another, networking is key part። ከም ዝብሎ ዝፀናሕኩ ኣብ ኮንፈረንስ ክትከይድ ከለኻ እቲ ትምህርቲ ብኦም ዝወሃብ ጥራይ ዘይኮነ እቲ ኣብኡ ዝመፅእ ሰብ እሞ ምስኦም ትፈጥሮ ዝምድና ኔትወርክ is very very crucial። እንታይ ይብሉ ሎሚ? Your network determines your net worth። ናትካ ዝምድናታትካ ነቲ ቁጠባዊ ዕቤትካ ንሶም እዮም ዝውስንዎ። ምስ ኣዝዮም ዕቤት ዘለዎም፣ ክእለት ዘለዎም፣ ዝዓብዩ ዘለዎም ኮኔክት እንተኮይንካ ቁጠባኻ ክዓቢ እዩ። ምክንያቱ ብዙሕ ነገር ካብኦም ክትረክብ ብሓቢርካ ክትሰርሕ ስለ ትኽእል። ምስ ተስፋ ዘይብሎም ወላ ናብ ሓደ ዘይከዱ ዘለዉ እንድሕር ኮኔክትድ ኮይንካ ኸዓ ድኻ ኮይንካ ትነብር። እዚ ድማ ደጋጊሞም ዓበይቲ ክኢላታት ሰባት ኩሎም ዝደግምዎ ድምፂ እዩ። እንታይ እዩ? ምስ መን ትኸይድ መካይድትኻ ንገረኒ መፃኢኻ ክነግረካ ዝበሃል ካብዚ ዝመፅእ። እቲ ኔትወርክ ናትካ እቶም ዘለዉኻ ሰባት ብቐሊሉ ደዊልካ ብዛዕባ ሓደ ኣርእስቲ እቲ ናትካ ኣብ ከባቢኻ ዘለዉ ትፈልጦም ሰባት ድውል ኣቢልካ መልሲ ክቡኻን ሓበሬታ ክቡኻን ዝኽእሉ እንተኮይኖም ክትዓቢ ዕድል ኣለካ። ደዊልካ ክትሓቶ ዝኾነ ኣገዳሲ ነገር ደዊልካ ክትሓትት ዘይትኽእል እንድሕር ኮይንካ ግን ያ ንታሕቲ ክትድቆስ ትግደድ ማለት እዩ። ከምቲ ዓንተቦ ዝበልክዋ እቲ ትምህርቲ እቲ ሞቶ ናይ ሰሚናር tell me and I forget፣ ንገረኒ ክርስዖ እየ፣ teach me and I may remember፣ ተነጊርካኒ ተምሂርካኒ ክዝክሮ ይኽእል፣ ክዝክሮ ይኽእል። But if you involve me፣ ኣብቲ ዝግበር ዘሎ ፍልጠት ተሓዊስካኒ ክፋል ናቱ ተጌርካኒ ግን then I will remember or I will never forget። እዚኣ እታ ናይ ቤንጃሚን ፍራንክሊን። ስለዚ ተዛሪብካ እንታይ ኣምፂእኻ እንዲኻ? መቸም እዛ ፍላየር ለንቀነ ርኢኹማ ኣለኹም። ምስ ሓውና ኣዝዩ ክኢላ ናይ ስነ ኣእምሮ ማራኺ ዝኾነ ዘረባ ክእለት ዘለዎን ተመክሮ ኣብ ህይወት ዓቢ ተመክሮ ዘለዎ ኣባና ኣብ ሕብረተሰብና ዘይኮነስ ኣብ ካልኦት ሕብረተሰባት ኣብ ሙሉእ ዓለም ተፈላጥነትን ክእለትን ዘለዎ ሮቤል ምስኡ ብሓደ ኮይና ኣነ እውን ብዓቕመይ ብሓደ ኮይና ክንምህር ወሲና ኣለና። ምስ ሮቤል ምርኻብና ኣነ ዝያዳ ልዕሌኹም ደስ ይብለኒ። ኣዝዩ ክእለት ዘለዎ ሕብረተሰብና ቀሪቡ ክጥቀመሉን ክብርብሮን ዘለዎ ዓብዪ ቆፎ ናይ መዓር ስለ ዝኾነ ካብ ሮቤል ኣነ እውን ብዓቕመይ ከበርክት ማለት እዩ። እዚ ፕሮግራም እዚ ሰሚናር እዚ መጀመርያ ኣብ ስዊዘርላንድ ኣብ ዙሪክ ክንጅምሮ ወሲና ኣለና። እቲ ዝግበረሉ ዕለት ዕለት 14 ወርሒ 12 2019 ኣብዚ ዓመት ድሕሪ 20 መዓልቲ ቢሉ ማለት እዩ ኣብ ዙሪክ ክኸውን። ኣድራሻ ኣብ ታሕቲ ኣለኩም። እቲ ቀንዲ ዕላማ ነዚ መግበሪና እንታይ ኢልና ሓደ በብወገንና እቲ ትምህርቲ ክንህብ ከለና ኣነ ንሱን ተራኺብና ብሓደ ክንገብር ከለና ሰባት ኣብ ሓደ ግዜ ብዙሕ ክረኽቡ ይኽእሉ። ልዕሊ ኩሉ ድማ ንክልቴና ሕቶታት ተሎ ክሓቱን ክንምልስን ንሕና እውን ተመክሮታትና ከነካፍልን ንኽእል፣ ሕብረተሰብና ድማ ብዓቕምና ክንሕግዝ ንኽእል። ልዕሊ ኩሉ ግን እታ ሓሳብ ደስ ዝበለትኒ ንዓይ ክፋል ናታ ሰባት ብፍላይ ኣብ ፅቡቕ መንገዲ ናይ ህይወት ዘለዉ ምስ ካልኦት ከምኦም ሰባት ንክራኸቡ ዕድላት የለን። ሕስብ ተቢልናዮ እታ እንኮ ተራኽበና ወይ መርዓያ ወይ ጥምቀት እያ ወይ ሜይቢ ቤተክርስትያን እያ። ካብኡ ወፃኢ ምስ ዘይትፈልጦ ሰብ እሞ ከዓ ካብ ናትካ ደረጃ ዘሎ ሰብ ንክትራኸብ ኣብ ሕብረተሰብካ ዘሎ ሰብ ንክትረክብ ኣሸጋሪ እዩ። ግደፍ ኣብ ካልእ ሃገር ዘሎ ኣብ ሃገርካ ንዘለዉ እውን ክትረክብ ኣይትኽእልን ኢኻ። እንተዘይተራኺብና ድማ ንኽንዓቢ ሽግር እዩ። ምኽንያቱ ንስኺ ትፈልጥዮ ንሱ ይፈልጦን እዩ፣ ኣነ ዝፈልጦ ንስኻ ኣይትፈልጦን ኢኻ። ስለዚ እንተተራኺብና እንተተላዚብና ክንዓቢ ንኽእል ኢና ኩልና። ንኽንራኸብ ግን መድረኽ ስለ ዘየለ ከምዚ ዓይነት ኮንፈረንስስ ንኩልና ብፍላይ እቶም ኣብ ዕቤት ተበጊስና ዘለና እቶም ዘይተበገስና እውን ንክንብገስ ክንሕገዘሉ ንኽእል። ስለዚ ከም ዕላማ እንታይ ኢልና ኩሎም እቶም ዝተማሃሩን ኣብ ላዕሊ ደረጃ ዘለውን ኣብ ሕብረተሰብና እንተመፂኦም እቶም ብሕጂ ሓደሽቲ ዝመፂኦም ዘለዉ ምስኦም ብቐጥታ ክራኸብሉ ዝኽእሉ መድረኽ ክንፈጥር። እሱ ጥራይ ዘይኣክል ክንደይ ከ ኣሎ ኣብ ሕብረተሰብና መራኸቢ ስለ ዘይብልና ጥዑያት ንጥዑያት ክረኽብዎን ኣይክእሉን እዮም። ከምኡ ድማ እቶም ንኣሽቱ ኣብዚ ደገ ተወሊዶም ዘለዉ ከምኦም ዓይነት ኣብ ካልእ ሕብረተሰብ ዘለዉ ንክረኽቡ እውን ቀሊል ኣይኮነን። ስለዚ እቲ ናትና ሕልሚ ኪኖቲ ትምህርቲ ዝኸደ ኮኔክሽን፣ ኔትወርክ፣ ካልቸራል ሼሪንግ ንክንገብር እውን ዓቢ ባህጊ ኣለና። ሎሚ ክኸውን ኣይኮነን፣ ምስ ግዜ ግን ኩሉ ክንገብሮ ኢና። ከም ዕላማ ኣብ ዙሪክ ክንጅምሮ ኢና። እቲ ናይ ህዝቢ ተገዳስነትን ከም ዝደልዮ እንተፈሊጥና ድማ ናብ ካልኦት ሃገራት እውን ክንከይድ ምዃንና ወሲና ኣለና። ኣብ መወዳእታ ድሕሪ እቲ ትምህርቲ ድማ ዓቢ ብሓቢርና ንሕጎሰሉን ንዘናግዓሉን ኢቨንት እውን ክህልወና እዩ። ምኽንያቱ ትምህርቲ ምስ ምዝንጋዕ እንተኸይዱ ዝያዳ ውፅኢት ኣለዎ። ክንሕጎስ ከለና ዝያዳ ስለ ንምሃር እቲ ትምህርቲ እውን ደረቕ ዘይኮነ ኢንተርኣክቲቭ ትምህርቲ ክኸውን ኢና ወሲና ዘለና። ስለዚ ኣብዚ ትምህርቲ እዚ እቶም ዕድል ዘለኩምን ክእለት ዘለኩምን ግዜ ዘለኩምን you're very cordially invited፣ ካብ ልቢ ንዕድመኩም ምሳና ክትውዕሉ፣ ክትመሃሩ፣ ክንፋለጥ፣ ብኡ ጌርና ድማ ሓቢርና ንኽንዓቢ እናበልኩ ከም ሓበሬታ እዚኣ ቪድዮ ተወሳኺ ገይረያ ዘለኹ። እንታይ እንታይ ንፅበ ንኽእል ኣብቲ ትምህርቲ ድማ በዛ ቪድዮ እዚኣ ጌርና ክንፈልጥን ክንቅረብን ንኽእል ማለት እዩ። እቶም ንመጀመርያ ኣብዚ ጂ ድራር ዝብል ቻነል መፂኹም ዘለኹም ሽመይ ጆርጆ ድራር ይበሃል። እዚ ቻነል ንዕቤትና ክጠቕመና ዝኽእል ብዙሕ ትሕዝቶታት ኣለዎ እሞ በርብርዎ፣ ተጠቀሙሉ፣ ክሕግዘኩም ከም ዝኽእል ድማ ኣይጠራጠርን እየ። ከም ወትሩ እቲ ነዚ ቻነል እናረኣኹም ትዓብዩ ዘለኹም ቀፅልዎ፣ ክብረት ይሃበለይ። እቶም ብዝተፈላለየ መንገዲ ኮሜንት እናገበርኩም ተተባብዑኒ ዘለኹም ድማ thank you very much። ኣብ ታሕቲ ኣብቲ ሰሚናር ኣድላይነት ኣለዎ ዶ፣ ይሕግዘና ይኽእል ዶ፣ ይጠቕመና ይኽእል ዶ ዝበልኩሞ ርእይቶ እንተትህቡኒ ደስ ምበለና። ካልኦት ትደልይዎ እንተለኹም እውን ርእይቶ ናትኩም እንተትህቡ ደስ ምበለና። ኣብቲ ሰሚናር ትደልይዎ ነገራት እውን እንተትገልፁ ደስ ምበለኒ ነይሩ። ንሕና እውን ንኹሉ ከነንብቦ ምዃንና፣ ዕትብ ኢልና ክንሪኦ ምዃንና ወይ ክሪኦ ምዃነይ ኣነ ንሮቤል እውን ሸር ክገብረሉ እየ። ስለዚ ናትኩም ፊድባክ ኣብ ታሕቲ ክፅበ እየ። ድሕሪ ምባል እዛ ቪድዮ ኣብዚ ተወዲኣ ኣላ። ነቲ ካልኦት ክጠቕሞም ዝኽእል ዝበልኩሞ እውን ሸር ግበርዎ። ኣብ ካልእ ስራሕ ኣብ ቀረባ ግዜ ክሳብ ንራኸብ ደሓን ኩኑ። ቻው።